ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ። ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ንሎሚ እምበኣር ዕላል ኣብ ሓንቲ ደርፊ ኣብ ትሕቲ ዝብል ኣርእስቲ ነቕርቦ ትሕዝቶ መሪጽናያ ዘሎና ሓንቲ መዓልቲ ኣላ ዘርእስታ ህብብቲ ደርፊ እያ። ራህዋ ንኸፍተላስ ሓንቲ መዓልቲ ኣላ፣ ራህዋ ትኸፍተላስ ሓንቲ መዓልቲ ኣላ። እዛ ደርፊ እዚኣ መኣስ ተደሪሳ? ብግጥሚ ይኹን ብዜማ ኣብዚኣ ኢና ኣተኲርና ክንዕልል ንሎሚ። ገጣሚ ናይዛ ደርፊ እዚኣ ደራስን ስነ-ጥበበኛን ኣቶ ሰሎሞን ጸሃየ እዩ። ሕራይ ኣቶ ሰሎሞን ጸሃየ፣ መጀመርያ፣ ኣብዛ ዝጠቐስናያ ሓንቲ መዓልቲ ኣላ ዘርእስታ ህብብቲ ደርፊ መብርሂ ክትበና ድልው ብምዃንካ ብስም ተኸታተልቲ ኤሪትሪያን ሚድያ ኔትወርክ ደጊመ መስገን። ሕራይ ዮናስ፣ ክብረት ሃበለይ። እዛ ደርፊ እዚኣ ብነሓሰ 1983 እያ ወፂኣ። ነሓሰ 1983 እቲ ሰላሕታ ወራር ዝበሃል ብሻውዓይ ወራር እውን ዝፍለጥ ሰራዊት መግዛእቲ ኢትዮጵያ ኣዳህሊሉ ከም ሻዱሻይ ወራር ብኣዋጅ ኣዘንጊዑ ስለ ዝፈነዎ ከዓ ቀሊል ዘይኮነ ላዕልን ታሕትን ነይሩ። ስለምንታይ በየን ይመጽእ እውን ይፍለጥ ስለ ዘይነበረ ብዙሕ ላዕልን ታሕትን ነይርዎ። ህዝባዊ ሰራዊት ሓርነት ኤርትራ ካብ ሰሜናዊ ምብራቕ ሳሕል እቲ ማእከል ናይቲ ወራር ዝነበረ ኣብ ግንባር ሓልሓል እንድዩ። ካብ ሰሜናዊ ምብራቕ ሳሕል፣ ካብ ግንባር ናቕፋ፣ ካብ ካልእ ቦታታት እውን እናተመላለሰ እናተጓዓዓዘ ክምክቶ ዝነበሮ ወራር እዩ። ዝኾነ ኮይኑ ኣዘንጋዒ ወራር ስለ ዝነበረ፣ ሰላሕታ ወራር ስለ ዝነበረ፣ ከምቲ ሽሙ ቀሊል ኣይነበረን ንዕኡ ናይ ምምካት ስራሕ። ኣብ መወዳእታ ግን ከም ኩሎም ካልኦት ወራራት ተመኪቱ፣ ተሳዒሩ፣ ተደምሲሱ። ኩሉ እቲ ዝሓሰቦ መደባት ክዕወት ኣይከኣለን ወይ ክደፍእ ኣይከኣለን ከምቲ ዝሓሰቦ። ብግንባር ሓልሓል ጌርካ ተጠዊኻ ንሳሕል ንምእታው እዩ ነይሩ እቲ ሓሳብ፣ ንኩሉ እቲ ግንባራትና ንምፍራስ እዩ ነይሩ። እዚ ክኾነሉ ይከኣለን። ሕጂ ምስ ምብቃዕ ናይዚ ወራር እዚ፣ ምስ ምዕዋት ናይ ሰራዊትና እያ እዛ ሓንቲ መዓልቲ ኣላ ትብል ደርፊ ትወፅእ። ናብ ግንባር እናኸድና ከለና፣ ምርኢት ከነርእዮ ነቲ ሰራዊትና፣ ነቲ ግንባር ሓልሓል ዝነበረ፣ ግንባር ሓልሓልን የማናይ ክንፊ ግንባር ናቕፋን ክልቲኡ ተላጊቡ እዩ ነይሩ እቲ ግንባራት። ሕጂ ንዕኡ ምርኢት ከነርእዮ ካብ ማእከላይ ጨንፈር ባህሊ ካብ ዓራግ ምስ ከድና፣ እናተጓዓዝና ከለና ኣብ ዛራ ውዒልና፣ ኣብ ዛራ እየ ዝጅምራ ነታ ግጥሚ። ሕጂ ማለት ሲ እዚኣ ብፍላይ ንሰላሕታ ወራር ጥራይ ትምልከት ኣይኮነትን፣ ንብምሉኡ እቲ ቃልሲ ኤርትራ ትምልከት ግጥሚ እያ። ኮይኑ ግን እቲ ፍሉይ ስምዒት ኣብቲ ግዜ እቲ ዝያዳ ተራእዩኒ። እዚ ኩሉ ላዕልን ታሕትን ናይቲ ሰራዊት ዝተሓልፈ ካብ ዝጅምር ክሳብ ዝውድእ እቲ ሰላሕታ ወራር ዝነበረ ጉዕዞን ገምጠልጠልን ኣዝዩ ሓያል እዩ ነይሩ። ስለምንታይ? ትጽቢት ብዘይነበሮ መንገዲ ዝመጸ ወራር ስለ ዝነበረ፣ ኣዳህላሊ ወራር ስለ ዝነበረ፣ ሕጂ ነዚ ኩሉ ስምዒታት እዚ ንምግላጽ ግጥሚ ክጽሕፍ ንደርፊ ዝኸውን ኢለ ሓሲበ። ኣብ ዛራ ኣብ ዝወዓልናሉ ገለ ሕጡበ ግጥሚ ጽሒፈ። ድሓር ንወዲ ትኹል ናይ ቀረባ መሳርሕተ እዩ። ብዙሕ ካብ ዝጽሕፎ ዝነበርኩ ግጥምታት ናተይ ጥራይ ዘይኮነ ናይ ካልኦት መሳርሕተይ እውን ዜማ ቁልጡፍ ዝኾነ ዜማ ናይ ምውጻእ ብቕዓትን ሓይልን እውን ስለ ዝነበሮ ሂበዮ ርእይዋ። ሽዑ ሽዑ ኣብኡ ዛራ ከለና ዜማ ኣውጺኡላ። ኣነ እቲ ግጥሚ ከይወዳእናዮ ጉዕዞ ኮይኑ ናይ ለይቲ ጉዕዞ፣ እቲ ለይቲ እውን እናሓሰብካሉ እንድኻ ትኸይድ፣ ዋላ ኣብ ማኪና ከለኻ ኪድ ኣምሲና። ብዝኾነ ኣብ ሸጋሊ ዝበሃል ቦታ ናይ ቀረባ ደጀን ናይቲ ግንባር ሓልሓል እዩ በጺሕና። ድሓር ንንግህኡ ኣነ ትስእ ኢለ እቲ መመላእታ ዝሓሰብክዎ እውን ኣብ ርእሰይ ስለ ዝነበረ፣ ብርሃን ምስ ኮነ ጽሕፍ ጽሕፍ ኣቢለ መሊአ ሂበዮ። ወዲእና ማለት እዩ። እቲ ዜማን እቲ ግጥምን ኣወሃሂድናዮ ክልቴና። ኣብ ኢዱ እዩ እቲ ዜማ ምውጻእ ጥራይ ዘይኮነ፣ እቲ ምድራፍ ኣብ ኢዱ፣ እቲ ሙዚቀኛ ከዓ ባዕሉ ሃራም ክራር ስለ ዝኾነ ብኻልኦት መሳርሕታት ሙዚቃ ምስናይ ዘድልያ ኣይኮነን። ክራር ኣላቶ፣ ጎረርኡ ብኢዱ እዩ፣ ዜማ ከዓ ኣውፂእዎ ኣሎ። ንምሸቱ ኣብ ዝነበረና መደብ ደሪፍዋ። እዛ ግጥሚ እዚኣ ኣብ መድረኽ ደሪፍዋ ኣቕሪብዋ። ሕጂ ብኸምዚ መንገዲ እያ ወፂኣ። ሕጂ፣ ማለት ሲ እቲ ኩሉ ሳዕ እንሓስቦ እዩ። ሓንቲ መዓልትስ ኣላ እንድዩ? ሓንቲ መዓልቲ ኣላ። እዚ ኩሉ ሓጎፅጎፅ፣ እዚ ኩሉ ጉዕዞ፣ እዚ ኩሉ መስዋእቲ፣ እዚ ኩሉ ንኸፍሎ ዘለና ዋጋ ሓንቲ መዓልቲ ናቱ ካሕሳ ክንረክብ ኢና። ሓንቲ መዓልቲ፣ ኣብ ሓርነት ተሓምበለ ክንብል ኢና። ዘውዲ ዓወት፣ ኣኽሊል ዓወት ክንደፍእ ኢና። እቲ መልእኽቲ ናይዛ ትሕዝቶ እዚኣ። እታ መዓልቲ እቲኣ መዓስ ምዃና ኣይትፍለጥን እያ። ኣብ ካለንደር ኣብዚ ኣላ ኢልና ክንገልጻ ኣይንኽእል ኢና እታ መዓልቲ እቲኣ። እስኪ ኣየነይቲ እያ እታ ሓንቲ መዓልቲ ኢሉ ሓደ ሕያዋይ ሓታታይ ሓቲቱና ሲ ኣብ ካለንደር እዛ ዕለት እዚኣ እያ፣ እዛ ወርሒ እዚኣ፣ እዛ ዓመተ ምህረት እዚኣ እያ ኢልና ክንነግሮ ኣይንኽእልን ኢና። ግን ሓንቲ መዓልቲ ክትመጽእ ምዃና፣ ክንዕወት ምዃና፣ ሓቂ ዝሓዝና ህዝቢ ስለ ዝኾንና ሓንቲ መዓልቲ ከዓ ነዛ ዓወት እዚኣ ክንረኽባ ምዃንና እናኣመንና ኢና ተቓሊስና። ነታ ሓንቲ መዓልቲ እቲኣ እናማዕደና፣ ኣብታ ሓንቲ መዓልቲ እቲኣ ብርሃን እናረኣና ኢና ተቓሊስና። በዚ ምኽንያት እዚ እያ እቲ ሓሳብ ኣብ ኣጋጣሚ ብዛ እዋን እዚኣ፣ ብዛ ዝበልክዋ ናይ ሰላሕታ ወራር ዝፈሸለሉ እዋን እዚኣ ዝመጸትኒ እሞ ዝጸሓፍክዋ። ስለዚ ኣቀራርባኣ ከዓ ከምዚ ክብሎ ዝጸናሕኩ እዩ። ብዙሓት፣ ምናልባት ርእስታ ሓንቲ መዓልቲ ኣላ ኮይኑ ካብቲ ቃላት ናይቲ፣ ኣብታ ግጥሚ፣ ኣብታ ደርፊ ዘሎ ግጥምታት ኣልዕል ኣቢሎም ንቕሓት ይወሳኒ ኢሎም ዝሰምይዋ ኣለዉ። ገሊኦም ከዓ ምድርን ሰማይን ተተላገበ ስለ ትብል ምድርን ሰማይን ኢሎም ዝጽውዕዋ ኣለዉ። እቲ ቀንዲ ርእስታ ግን ሓንቲ መዓልቲ ኣላ እያ። እዚኣ እያ። ራህዋን ኸፍተላስ ሓንቲ መዓልቲ ኣላ። ራህዋ ኸፍተላስ ሓንቲ መዓልቲ ኣላ። ብኣ ኢኻ ጀሚርካ በርእስታ? እወ፣ ማለት ሲ ነዛ ሓንቲ መዓልቲ ኣላ ኣብቲ መወዳእታ ናይታ ክስታይ እያ ትጎል፣ እታ ቃል ኣብ መወዳእታ እያ ትመጽእ። ምኽንያቱ ሓንቲ መዓልቲ ኣላ እውን እኮ መወዳእታ እያ መጽያ። እወ፣ ሕጂ ኣብቲ ካለንደር እዛ ሓንቲ መዓልቲ ኣላ ዝበልናያ 24 ግንቦት 1991 ኮይና። እወ፣ እቲ ሽዑ ክንነግራ ከነመልክታ ዘይንኽእል ዝነበረት ዕለት እዛ መዓልቲ እዚኣ ኮይና ተረኺባ ኣብ መወዳእትኡ። እወ። ሕራይ ሰሌ፣ ቅድሚ ናብታ ግጥሚ ምሕላፍና ክትቦ ከለኻ ኣብ ከመይ ኩነታት ነይሩ ወዲ ትኹል? ንሱ ናይቶም ኣካል ሙዚቃ ዝበሃሉ ኣባል እዩ። ደራፋይን መውፅእ ዜማን ስለ ዝኾነ፣ ሙዚቀኛን እውን ስለ ዝኾነ፣ ኣነ ኸዓ ናይቲ ኣካል ስነ ጽሑፍን ድራማን ዝበሃል ኣባል እየ። እወ፣ ሕጂ ክልቴና ተዋሃሂድና ኢና ንሰርሕ። ደርፊ ተቐቢልዋ ሽዑ ምስ ረኣያ? ፈትይዋ፣ ፈትይዋ። ብዙሕ ከዓ ቀድሚኡ ብሓባር ንሰርሖ ደርፍታት እውን ስለ ዝነበረ ፈትይዋ። ኣብ ስምዒቱ ስለ ዝኣተወት እቲ መልእኽቱ ከዓ ነጊረዮ። እዝን እዝን ነዝን ነዝን ክንገልጸላ ሓሲበ እየ ከምዚ ገይረያ ዘለኹ። እቲ ግጥማ ኣይተወድአን ኣሎ፣ እዝን እዝን ኣሎ ኢለዮ። እታ ትደጋገም እንድየላን፣ እዚ ኣዝማች ንብሎ፣ ንሳ ድሮ ገይረያ። ካብቲ ቀጻሊ ከዓ ከምኡ ክልተ ሰለስተ ሕጥበ ግጥሚ ጽሒፈ ስለ ዝነበርኩ፣ ነቲ ዜማ ንምውጻእ ዘድልስ እኹል እዩ ነይሩ። እቲ ሓሳብ ከዓ እዚ ምዃኑ ነጊረዮ። በዛ ርእሲ እዚኣ እያ ከዓ እውን ተባሃሂልና። ስለዚ ንሱ ኩልና ሲ ኣብ ሓደ ጉዕዞ ዘለና ስለ ዝኾንና፣ እቲ ኣረኣእያና፣ ኣመለኻኽታና፣ እቲ ንሰርሓሉ ዘለና ዕላማ ብሓባር ስለ ንፈልጦ፣ ናይ ምርድዳእ ጸገም ኣይነበረን። እወ፣ ስለዚ ብኡ ከሎ ንሱ እውን ቀልጢፉ ኣብ ልቡ ኣትይዎ እቲ ነገር ክድቅስ ኣይብልን፣ ገለ ይበልን። ሃሩር እዩ እምበኣር ዛራ። ናይ ሃሩር ቦታ እዩ፣ ሙቐት ኣለዎ። ምስቲ ደኺምናዮ ዝሓደርና እውን ረፍ ኢልካ ኢኻ ትድቅስ። ሕጂ ንሱ ግን ሕጽር ዝበለ ናይ ድቃስ ናይ ዕረፍቲ ግዜ ገይሩ፣ ኣነ እውን ከምኡ፣ እዚ ሓሳብ እዚኣ ስለ ዝነበረትኒ፣ ነዚ ሰራዊት ሲ፣ ማለት ሲ፣ እቲ ደርፍታትና ብዙሕ ደርፍታት ነይሩ፣ መልእኽቱ ዝሕልፍ። ግን በዛ መንገዲ እዚኣ እውን ገሊጽና ክንቀርብ ነታ መደብ እቲኣ፣ ነዚ መልእኽቲ እዚ እውን ከነሕልፍ ዝብል ሓሳብ ስለ ዘሕደርና ክልቴና፣ ንሱ ቀልጢፉ ናብቲ ዜማ ኣትዩ፣ ቀልጢፉ ዜማ ኣውፂኡሉ። ኣውፅኤላ ኣለኹ ኢሉኒ። ግዜኻ ኣይወስደሉን እዩ ወዲ ትኹል። ክኢላ እዩ። በቃ ኢሉ፣ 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 ክራሩን ገለመሉን ክስታይ ኣቢሉ፣ እዚ ኣውፅኤላ ኣለኹ፣ ከመይ ረኺብካዮ ኢሉኒ። ጽብቕቲ ኢለዮ፣ ኣብቲ ድሮ ኣውፅኤ ዝነበርኩ ግጥሚ ኣብኡ እትዩ ተለማሚዱ፣ ኣነ እውን ፈትየያ። ካብኡ እቲ ዝተረፈ ከም ዝበልኩኻ ንጽባሒቱ መሊእና ንምሸቱ ደሪፍዋ። ብክራሩ በይኑ፣ እሱን ክራሩን። ዳርጋ እቲ ቃላት እውን ሓውሲ ኣጽኒዑ፣ ሓደ ሓደ ክስታይ ከየብሎ ከዓ ወረቐት ኣብ ቅድሚኡ ግብር ኣቢሉ ወፂዎ። ጽቡቕ ተቐባልነት ከዓ ረኺባ። ከም ዝብለካ ሓደ ኣሃዱ ኢና። ሕጂ ኣነ እውን ኣላላይ ናይ መደብ እየ ነይረ። ምስ ጀንደ ኣላለይቲ ናይቲ መደብ ኮይና ኢና ንሰርሕ ነርና። ምናልባት እውን ሕጂ ጸቢቐ ይዝክሮን ግድን እዩ ከዓ ክኸውን ዘለዎ። ነዛ ደርፊ እዚኣ በቲ ግጥማ ገለ ኣላልየ ንወዲ ትኹል ኣእትየዮ ክኾን ኣለኒ። ብሓፈሻ ግን ኣላላይ መደብ ነይረ። ናይ ድራማ ጉዳያት እውን ኣካል ናይ ሙዚቃን ናይ ድራማን ስራሓት እንዲ ዝቐርብ ድራማ እውን ነይሩና። ስለዚ ሓቢርና ኢና ንሰርሕ ነርና። ሓደ ኣካል ኢና፣ ሓደ ኣካል። ኣራይ፣ ቅድሚ ናብ መድረኽ ምስ ኣቕረብኩማ ዝነበረ ግብረ መልሲ ምሕላፍና፣ እስከ እታ ግጥሚ ኣንብበልና ሰለ። ሕራይ፣ ኣርእስታ ሓንቲ መዓልቲ ኣላ እንድዩ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሒ ኣብ ኢድካ ጨቢጥካ፣ ተጋዳላይ ዝብሉኻስ እንታይ እዩ ፍጥረትካ? እዚኣ እታ ትደጋገም እያ፣ እታ ኣዝማች እንብላ ብተለምዶ እታ ትደጋገም እያ። ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ ሽዑኡ 22 ዓመት ገይሩ ነይሩ ብረታዊ ቃልስና። 83 እንድዩ፣ 22 ዓመት ገይሩ ነይሩ። ብኡ ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወፂኡ እኳ ኣይፈልጥን። ኣብ መንኩቡ እንድሽከማ እታ ብረት። ኩሉ እቲ ካልእ ዝሕንገጦም መንኩቡ እዩ። መንኩበይ ረብሪቡ ወፂኡ እኳ ኣይፈልጥን፣ ከም ትዕወት ትኣምን መሊስካ ትሓንን። ብትዕቢት ዓዊሮም ቦምባ ረቢፅዎም እቶም ዝመፁ እዩ ሕጂ። እቶም ብተደጋጋሚ ኣብቲ ወራራት ዝመፁ ጸላእትና ብትዕቢት ዓዊሮም ቦምባ ረቢፅዎም። ምኽንያቱ እዚ ዘይበሃል ስንቂ ናይ ቦምባ እዮም ረኽቡ ነይሮም ካብቶም ሓገዝቶም፣ ካብ በዓል ሕብረት ሶቪየት፣ ካብ ኪዩባ፣ ካብ ኩሎም እቶም ካልኦት ዘራያት፣ ብፍላይ ከዓ ማሕበርነታውያን ኢና ዝብሉ፣ ማሕበርነታዊ ኢሉ ንሱ ንነብሱ ከም ማሕበርነታዊ፣ ከም ኮሚኒስት የቕርባ ስለ ዝነበረ መግዛእቲ ደርግ፣ ስርዓት ደርግ። ብትዕቢት ዓዊሮም ቦምባ ረቢፅዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆ እናበሉ መጺኦም ክሓኩኻ ፍጹም ካብ ትርኢት ናይ ዓለም። ኤርትራ ከም ዘየላ ክገብርዋ። ኤርትራ ትበሃል ናጻ ሓራ ሃገር ዘየላ ክትከውን፣ ኣብ ኢትዮጵያ ኣትያ ከይተሰመየት ክትተርፍ፣ ካብቲ ካርታ ክትጠፍእ፣ ካብ ትርኢት ክትጠፍእ ዝብል ሓሳብ እዩ። ክጎብጡኻ ካብ ርሑቕ ጎዮም ብርኮም ሰቢርካዮም። ፋይዳ የብሉን ምኩሓናኒ፣ ንቕሓት እዩ ወሳኒ። ሕጂ ነዚ ኩሉ ዝገብር ዘሎ፣ ነዚ ኩሉ ዘፍሽል ዘሎ ንቕሓት እዩ፣ ካልእ ኣይኮነን። እቲ መረዳእታ እዩ፣ እቲ ኣፍልጦ ናይ ዕላማ እዩ፣ እቲ ክዕወት ሓንቲ መዓልቲ ኣላ ዝብል ሓሳብ እዩ። እወ፣ ካብ ርሑቕ ጩራ እናተራእዮ ኣብኣ ክበጽሕ ምዃኑ እምነት ኣሕዲሩ ዝጓዓዞ ዝነበረ መስርሕ እዩ እቲ ኣዐዊቱ እኳ ንሱ እዩ ኸዓ እቲ ንቕሓት እዩ ዝብል ዘሎ። እንትርፎ ክለሓስ ብቐይሕ ሻምላኻ ኣየናይ ህጡር እዩ ዝጥሕስ መዝገብካ? ጀነራላት ሶቪየት ኣቢልካዮም ሃነን፣ ውጥናት ክረምሊን ጌርካዮ ኪነሚን። ሕጂ እንታይ እዩ? ኣማኸርቲ ናይ ደርግ ዝነበሩ ጀነራላት ናይ ሶቪየት እዮም። እዞም ደሓር ናደው እዝ ምስ ተደምሰሰ፣ ግንባር ናቕፋ ማለት እዩ፣ መጥቃዕቲ ተኻይዱ ናደው እዝ ምስ ተደምሰሰ ዝተማረኹ ማለት እዩ። ንሶም እዮም ጀነራላት ሶቪየት ኣቢልካዮም ሃነን፣ ውጥናት ክረምሊን ጌርካዮ ክነሚን። ክረምሊን ቤተ መንግስቲ ናይ ሕብረት ሶቪየት እዩ። ሕጂ ኤርትራ፣ ናይ ኤርትራ ተቃውሞ፣ ናይ ኤርትራ ሓርነታዊ ቃልሲ ተደምሲሱ፣ ታሪኽ ኤርትራ ዝበሃል ነገር ክለዓል የብሉን ኢሎም እዮም ኣብ ጎድኒ ደርግ ኮይኖም ነቲ ሓገዝ ዝገብርዎ ዝነበሩ። ሓገዝ በጽዋር፣ ሓገዝ ብምምኻር፣ ብኹሉ መንገድታት። ሕጂ እስኻ እታ ተጋዳላይ ነቶም ኣለና ዝብሉ ጀነራላት ሶቪየት ሃነን ኣቢልካ ውጥናት ክረምሊን ኪነሚን ጌርካዮ እዩ እቲ ዕላማ። እወ፣ ናይ ደርግ ጥራይ ዘይኮነስ ናይቶም ዓበይቲ ላዕለዎት ብዝንኦም ዝፍለጡ ኒውክሌር እውን ዘፍርዩ ዝበሃሉ ሃገር፣ ዝበሃሉ ሓይሊ ናቶም መደብ፣ ናቶም ውጥናት ከይተረፈ ኪነሚን ጌርካዮ፣ ፋይዳ ኣልቦ ጌርካዮ፣ ባዶሽ ኣትሪፍካዮ እቲ ኣገላልጻ። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበደሎ፣ ኣብ ሻኻ ሓርነት እትሕምበለላ ራህዋ ትኸፍተላ ሓንቲ መዓልትላ ኢላ እያ ትዓጹ። 24 ግንቦት 1991 ከዓ ኮይና እዛ መዓልቲ እዚኣ። ራህዋ ንኸፍተላስ ሓንቲ መዓልትላ፣ ራህዋ ትኸፍተላስ ሓንቲ መዓልትላ። እታ ቀዳመይቲ ሕጥቦ ጽሑፍ ተሪኢናያ፣ እታ ትደጋገም፣ ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጠበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ኣብ ኢድካ ጨቢጥካ፣ ተጋዳላይ ዝብሉኻስ እንታይ እዩ ፍጥረትካ? እዚ ንባዕሉ እውን ንኹሉ ትምረት ምድርን ሰማይን ሲ፣ ምድርን ሰማይን ተተላገበ ማለት ኩሉ ነገር ኣብቲ ዝኸፍአ ደረጃ እንተበጽሐ ማለት እዩ። ምድርን ሰማይን ክላገብ ተራእዩ ይፈልጥን እዩ። እወ። ግን ዋላ ዝኸፍአ ይምጻእ፣ ዳርጋ ምድርን ሰማይን ምልጋብ እውን እዩ ነይሩ ናይ ቃልሲ ኩነታት። እቲ ክብደቱ፣ እቲ ምረቱ፣ እቲ ጽበቱ ክሳዕ ክንድኡ እዩ ነይሩ። ኣገላልጻ እዩ እምበር ምድርን ሰማይን ዶ ላገብ ኮይኑ፣ ግን ናይ ምድርን ሰማይን ምልጋብ ደረጃ እዩ እቲ ምረቱ ነይሩ። ከም ዓይኒ መርፍእ፣ ካብ ዓይኒ መርፍእ ዝጸብብ የለን። ነገራት ከኣ ከም ዓይኒ መርፍእ እውን ይጽበብ፣ ኣብኡ ደረጃ እውን ይብጻሕ። እዚ ኩሉ ኮይኑ ከሎሲ ኣርህው ተብሎ ሓጹር ፈንጢስካ፣ ተስፋ ከይቁረጽካ፣ ነቲ ዝተላገበ ነናብ ዝነበሮ ትመልሶ ተራሕቆ፣ ነቲ ኣዝዩ ጸቢብ ዝኾነ ዓይኒ መርፍእ ከኣ ከም ገፊሕ ጌርካ ትሓልፎ፣ ብኡ ጥሒስካ ትኸይድ። ናይ ኩሉ መፍትሕ ኣብ ኢድካ ጨቢጥካ፣ ናይ ኩሉ እዚ ጸገማት ዝተለኮተ መፍትሕ ሒዝካ ከፊትካ ተርሁ ማለት እዩ፣ ትኣትዎ፣ ትጭብጦ። ናይዚ ኩሉ መፍትሕ ኣብ ኢድካ ጨቢጥካ ተጋዳላይ ዝብሉኻስ እንታይ እዩ ፍጥረትካ? ነዚ ኩሉ ክገብር ዝኸኣለ እኮ ተጋዳላይ እዩ። ነቲ ዝጸበበ ዘግፍሐ፣ ነቲ ዝተላገበ ናብ ንቡር ኣምጺኡ ዘረሓሓቐ፣ ናብ ንቡር ዝመለሰ ዘግፍሐ ተጋዳላይ እዩ። ናብታ መድረኽ ክመልሰካ ሰሌ። ከመይ ነይሩ ግብረ መልሲ ሽዑ? ሰዓት ክንደይ ኣቢሉ ኢኹም ኣርኢኹማ? እስከ ንድሕሪት ክመልሰካ። ሰዓት መቸም ናይ ለይቲ እንድዩ። እወ፣ ለይቲ ክጽልምት ኣለዎ። ነፈርቲ ስለ ዘለዋ ቀትሪ ክሻፋ ዝበሃል ቀትሪ ሰብ ከም ዘየሎ እዩ ዝፍለጥ። ሰብ ከም ዘየሎ እዩ ዝፍለጥ ቀትሪ። ስለምንታይ? ነፈርቲ ይንቀሳቐሳ ስለ ዝኾና፣ ክሻፋ ዝበሃል ኣሎ። ክሻፋ ብነፈርቲ ዝረአ ማለት እዩ። ትኪ ክኸውን ይኽእል፣ ሓዊ ክኸውን ይኽእል፣ ጻዕዳ ክዳን ክኸውን ይኽእል፣ ቀይሕ ክዳን ክኸውን ይኽእል። ነቲ መሬት ተመሳሲልና ኢና ንውዕል ኣብቲ ጽላላት። ከምኡ እዩ ግዜ ቃልሲ ዝነበረ። ስለዚ ምርኢታት ለይቲ እዩ ዝቐርብ። ወዲ ትኹል፣ ሽዑ መዓልቲ እዩ ጽኒዕዋ፣ ክለማመዳ ውዒሉ ብክራሩ እዩ ከኣ ኣቕሪብዋ። ካልእ ከሰንዮ ዝኽእል መሳርሒ እውን ኣይነበረን። ምናልባት ሻምብቆ፣ ሕጂ ግዜ ስለ ዝነውሐ፣ ቁሩብ ዘንጊዐ ክኸውን ይኽእል እየ። ሻምብቆ ሰንይዋ ክኸውን ይኽእል እዩ። ወዲ ሚኮ ዝበሃል ነይሩ፣ ሻምብቆ ዝጻወት ሙዚቀኛ። ሕጂ እቲ ሻምብቆ ሓፈሻዊ ስለ ዝኾነ፣ ግድን ኣብቲ ሜሎዲ ኣትዩ ክጻወት ግድን ስለ ዘይኮነ፣ ሻምብቆ ነይሩ ክኸውን ይኽእል እዩ ምስ ወዲ ትኹል። ወዲ ትኹል ዝያዳ ክዝክሮ ይኽእል ይኸውን። ዝኾነ ኮይኑ ብክራር እዩ ኣቕሪብዋ። እቲ ግብረ መልሲ ጽቡቕ ነይሩ። ኣዝዩ ጽቡቕ ነይሩ እቲ ግብረ መልሲ። ተደጊማ እውን ክትከውን ትኽእል እያ። ትሽዑ ንሳ ኣይዝክርን። ግን ጽቡቕ ግብረ መልሲ ነይሩ። ካብኡ ንደሓር ወዲ ትኹል እውን ነታ ደርፊ እናመለኻ ምስ ከደ፣ ኣብ ዝስዕብ ዝነበረ ምርኢታት፣ ኣዝያ ህብብቲ ደርፊ ኮይና፣ ዳርጋ ትድገም፣ ከምዚ ኮፍ ኢልካ ትሰምዓ እውን እንድያ፣ ጓይላ ኣይኮነትን፣ ብህድኣት ትሰምዓ ደርፊ እያ። ከም ሴንቲሜንታል ዝበሃል። እወ፣ ናይ ጓይላ ኣይኮነን፣ ህውኽ ዝበለ ኣይኮነን እቲ ዜማ። እቲ ዜማ ርግእ ኢሉ ብህድኣት ትሰምዖ ዓይነት፣ ኮፍ ኢልካ ትሰምዖ ዓይነት ዜማታት እዩ። ቅድሚኡ ኣስሚዑካ ኣሎ። ኣብቲ ስቴጅ ከ ከም ሰብካ ክትሰምዓ ከለኻ እንታይ ተሰሚዑካ ሽዑ? እዋ፣ ጽቡቕ ከም ዘቕረባ ነታ ደርፊ ተራእየኒ። ኮታ እታ ደርፊ እቲ ዕላማኣ ሃሪማ ዝብል ስምዒት ነይሩኒ። ፈቲናያ ኩለና፣ እቶም ኣባላት እውን ጽቡቕ ነይራ። ልዕሊ ኩሉ ከኣ ኣብ ሓጺር እዋን ዝተገብረት እያ። ልምምድ ንብዙሓት ካብቶም ኣባላትናስ ሓዳስ እያ ነይራ። ኣይፈልጥዋን እዮም። ምኽንያቱ ነቲ ደርፍታትና ኣብ ስቴጅ እንዲና እንለማመዶ። ኩልና ኣባላት፣ እቶም ናይ ሙዚቃ ጥራይ ዘይኮነ፣ እቶም ናይ ድራማ እውን፣ ኣብቲ ናይ ሙዚቃ ኣዳራሽ ኮይና ምስኦም ብሓደ ኢና ነምሲ። ናይ ድራማና ስራሕ ምስ ወዳእና ማለት እዩ። ወይ እቶም ተዋሳእቲ ጥራይ ዝኾኑሲ መጺኦም ኣብኡ የምስዩ እዮም። ድራማ ክግበር ከሎ ከዓ ግዜ ክህሉ ከሎ እቶም ሙዚቀኛታት መፂኦም ከዓ እቶም ናይ ሙዚቃ ኣባላት ከዓ እቲ ናይ ድራማ ከዓ ይከታተሉ እዮም፣ ርእይቶ እውን ህቡ። ከምኡ ተመላሊእና ኢና ንኸይድ። እዛ ደርፊ እዚኣ ግን ሓዳስ እያ። ኣብታ መገዲ ኣመፅያ፣ ኣብታ መገዲ ብድሮኣ ሒዛ ጀሚራ ንፅባሒታ ኣብዛ ዝበልናያ ከዓ ተወዲኣ። ስለዚ ነቶም ኣባላትና እውን ንብዙሓት ሓዳስ እያ ነይራ። ገለ ውሑዳት ወቲ ኩል ክለማመድ ከሎ ዝሰምዕዎ ክነብሩ ክእሉ፣ ወይ ኣነ ክፅሕፍ ከለኹ ዝረኣዩኒ ወይ ንገለ ዘንበብ ኩሎም ይህሉ ውሑዳት። ካብኡ ሓሊፉ ግን ከም ደርፊ ብኩሉ ተዋሂዳ ኣብ ስቴጅ ክትቀርብ ከላ ንብዙሓት ካብቶም ኣባላትና እውን ሓዳስ እያ ነይራ። እዎ፣ ስለዚ እዚ ንኩልና ሓዳስ እያ። ምስ ረኣናያ ግን ጽቡቕ ውፅኢት ነይርዋ፣ ጽቡቕ ግብረ መልሲ ነይርዋ። ካብኡ እንድሓር ከዓ በቃ ሓንቲ ካብተን ፍሉጣት ደርፍታት እወ ናይቲ ማእከላይ ጨንፈር ባህሊ ኮይና። እዛ ደርፊ እዚኣ እቲ ህቡብነታ በሎ ወላ እቲ ትሕዝቶኣ ወላ እቲ መቐረታ ዘይሃሰሰ ደርፊ እያ። እዚ ዘብላ ከዓ ሓደ እቲ ግጥሚ እዩ፣ እቲ ዜማ እውን ከምኡ ማለት እዩ። ወላ ኣብዚ ዘለናዮ መድረኽ ኩሉ ዝተጸመመ ተስፋ ዝገበረ ራእዩ ዘነጸረ ተስፋ ዘይቆርጽ ኣብ መወዳእታ ከም ዝዕወት ዝሓዘ ሓቂ ከዓ ዝሓዘ ሓቂ ከዓ ዝሓዘ። እወ፣ እዚ ኩሉ ብግምት እቲ ከዓ እዛ ደርፊ እዚኣ ነባሪ ዝኾነ መልእኽቲ ዘለዋ ደርፊ እያ። እወ፣ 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 ማለት ሲ ንሱ እዩ። እቲ ክትብሎ ጸናሕካ እኮ እዩ። እቲ ክትብሎ ጸናሕካ እዩ። ሓቂ ሒዙ ዝተቓለሰ ዝጸዓረ ኣብ መወዳእታ ተዓዋቲ ምዃን ንዝኾነ ይኹን ዋላ ንዝኾነ ንህይወትና እውን ኣብ ናብራና ሓቂ እንድሕሪ ሒዝካ እንድሕሪ ጽዒርካ ኣብ መጨረሻ ተዓዋቲ ምዃንካ ዝደለኻዮ ክትረክብ ምዃንካ ክትረክብ ከዓ ከም ትኽእል እተረጋግጽ ደርፊ እያ ወይ ዘረጋግጽ ትሕዝቶ ወይ ኣምር ዘለዋ ዘረጋግጽ ኣምር ዘለዋ ናይ ስነ ጥበብ ስራሕ እያ ክንብል ንኽእል። ሕራይ ሰሌ፣ ክትሰምዓ ከለኻ ከብዚ መድረኻት ክሳብ ክንደይ ይቕጀለካ እቲ ናይቲ እዋን እቲ ዝነበረ ዝሓለፍኩሞ ጉዕዞ? ኩል ብዓብዩ እቲ ጉዕዞ እንዲ ዝዝከረካ። ኣውራ ግን እታ ደርፊ ክነውፅኣ ከለና ምስ ወዲ ትኹል እተን ናይ ዛራን ናይ ሸጋልን መዓልታት ንሰን ዝዝከራኒ ኣውራ። እቲ ብዓብዩ እንድዩ፣ እቲ ጽላል እዩ። ኣብ ውሽጢ እዚ ጽላል ንብሎ ዘለና እቲ ዝተሓልፈ ጉዕዞ፣ እቲ ዝተሓልፈ ገድልን ቃልስን ምረትን፣ እቲ ምድርን ሰማይን ከም ዝተላገበ ዘምስል፣ ምድረ ሰማይ ኩሉ ነገር ከዓ ከም ዓይኒ መርፍእ ከም ዝጸበበ ዘምስል ዝነበረ ናይ ምረትን ናይ ስቓይን ናይ ከልበትበትን ምስናይ ተስፍኡ በቲ ሓደ ወገን ጉዕዞ እሱ ብዓብዩ የርእየኒ። ግን ኣውራ ተን ዝዝከራኒ ተን ክልተ መዓልታት እየን። እታ ናይ ዛራን እታ ናይ ሸጋልን ኣብ ትሕቲ ዝበልኩ ሓፈሻዊ ጽላል ንሰን ብፍላይ ይዝከራኒ ማለት እዩ። ተን ክልተ መዓልታት ተን ናይ ወዲ ምስ ወዲ ትኹል ዋሳኣለን ዝነበርና፣ ነዛ ደርፊ እዚኣ ከነፍሪ ንራኸበለን ዝነበርና ንበሃሃለለን ዝነበርና ንሰን ዝያዳ ይዝከራኒ። ሸጋሊ፣ ዛራ ከም ቦታ ካብተን ነዘን ቦታታት እዚአን ዘዘክራኒ ሲ እዛ ደርፊ እዚኣ እያ። ነዚ ደርፊ እዚ ከዓ ብሳሕል ሕሩይ ግጥምታት ቃልሲ ኢልካ ከይሓስስ ትዝኽሩ። ንኣብነት ሕጂ ብህይወት ስለ ዘለኻ ንውከሰካ ኣሎና። ሰብ ነባሪ ኣይኮነን፣ ሓላፊ እዩ። ስለዚ ብኸመይ ይረኽባ ይኽእል እውን እቲ ወለዶ ሓሲብካ ኢኻ እዚኣ ጌርካያ ዘለኻ። ሓደ ስነዳ እዩ ዝንባዕሉ። ደጊምና ነመስግነካ ሰሌ። ካልእ እዋን ካብ ካልእ እስኻ ዝደረስካዮ፣ ግጥምታት ኣተኪርና ክንዕልል ተስፋ ንገብር። ክብረት ይሃበልና። ብስም ኤሪትሪያን ሚድያ ኔትወርክ ነመስግን። ይቐኒልና። ይቐኒየለይ ከዓ ንዓይ ዮናስ፣ ይቐኒየለይ ነዚ ቃለ መጠይቕ እዚ ዝዓደምካኒ እሞ ብዛዕባ እዛ ደርፊ እዚኣ ብዛዕባ ሓንቲ መዓልትላ ክዛረብ ዕድል ዝሃብካኒ ክብረት ሃበለይ። ራህዋ ንኸፍተላስ ሓንቲ መዓልትላ፣ ራህዋ ንኸፍተላስ ሓንቲ መዓልትላይ። ክበብኻ ካብ ርሑቕ ወዮም እንኮም ሰቢርካዮም ፋይዳ ይብሉን ምኩ ሓናኒ ንቕሓት ይወሳኒ።